ኣፍዓበት ብምሕራር ንእዚ ናደው ክድምስስ ዝተወጠነ መጥቃዕቲ፣ ቅድሚ እቲ እዋን ኣብ ሓርነታዊ ቃልሲ ህዝቢ ኤርትራ ብተጋደልቲ ካብ ዝተኻየዱ መጥቃዕትታት እቲ ዝሰፍሐ እዩ። ነቲ ስርሒት ካብ ኩሎም ቅድሚኡን ድሕሪኡን ዝተኻየዱ ውግኣት ዝፈልዮ፣ ጸላኢ ሃዲሙ ንክወጽእ ዕድል ዘይህብ ደምሳሲ መጥቃዕቲ ምንባሩ እዩ። መዘክር። እዚ መደብ እዚ ኣብ ማሕበራዊ፣ ታሪኻውን ካልእ ትሕዝቶታትን ኣመልኪቱ፣ ታሪኽ ሕሉፍን ህልውን፣ ዛንታ ትማልን ሎምን ዘካፍልን ዘዘንቱን ሰሙናዊ መደብ እዩ። ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን ብምዃን ምሳና ሓቢርኩም ዘለኹም ክቡራትን ክቡራን ሰማዕትና ከመይ ትኾኑ? ኣብ ዝሓለፈ ሰሙናት ብስዉእ ስነ ጥበበኛ ኢሳያስ ጸጋይ ካብ ዝተደርሰት መጽሓፍ ለሚን ለሚነይ ንሓቅታት ደርፊ ኢራብ ናይ ድምጻዊት ኣበባ ሃይለ ዝድህስስ ሓጺር ትሕዝቶ ኣቕሪብናልኩም ምንባርና ኣይትዝንግዑን ትኾኑ። ንሎሚ ድማ ካብዛ ውሑዳትን ምሩጻትን ሓቀኛ ታሪኽ ዝሓዙ ግጥምታትን ናይ ደርፊ ትሕዝቶታትን ዘካተተት መጽሓፍ ምርኩስ ብምግባር ኢና መደብ ከነቕርበልኩም። ምክትታልኩም ናይ ወትሩ ዕድሜና እዩ። ኣስማት ኤርትራውያን ውሉዳት ብሓፈሻ፣ ብፍላይ ከኣ ኣስማት ደቂ ተጋደልቲ ወይ ኣብ ቦታ ገድሊ ዝተወልዱ ንኽትሰምዖ ኣዝዩ ደስ ዘብልን እንክስየም ገለ ነገር ከም ዘለዎ ዝርድኣካን እሞ ልዑል ክብሪ ሃቦ ዝመጸካን እዩ። ከም ኣዳል፣ እምባህራ፣ ደጀን፣ በይሉል፣ ሰምሃር፣ ናቕፋ፣ ደንደን፣ ፈንቅል፣ ሳሕል ወዘተ ብዝኣመሰሉ ኣስማት ዝተሰየሙ ዜጋታትና፣ ምስ ቦታ እዞም ዝጠቐስናዮም ታሪኻውያን ቦታታት ገድሊ ሃገርና ገለ ምትእስሳር ከም ዘለዎም ዘብርህ እዩ። ወይ ኣብዞም ቦታታት ዝተወልዱ፣ ወይ ካብ ወለዶም ወይ ብጾት ስድራ ቤቱ ኣብዞም ቦታታት እዚኦም ዝተሰውአ፣ ወይ ድማ ካልእ ምስዞም ቦታታት ዝተኣሳሰር መዘከርታ ዘለዎም ከይኮኑ ኣይተርፉን። እዛ ከተስተማቕርዋ ዝጸናሕኩም ሙዚቃ ዜማ ብ1992 ናይ ዝተጻሕፈትን ብድምጻዊ ተስፋይ መሓሪ ፍሒራ ኣብ 1995 ናይ ዝተደርፈትን ጣዕመ ዜማ እያ። ሓሬና ኣብ ጉንበት 1989 ብግጥሚ ዝተጀመረት ስራሕ ደርፊ እያ። ብዛዕባ እዛ ደርፊ ስዉእ ስነ ጥበበኛ ኢሳያስ ጸጋይ ኣብ ገጽ 21 ናይታ ለሚን ለሚነይ ብዝብል ናይ ገበር ስም ዝተሓትመት መጽሓፉ ከምዚ ብምባል ኣስፊሩ ኣሎ። ቀንዴል ንልቦይ ሓሬና፣ ኣቦኺ የለን ልዋሞይ የለን። ኣብ ግዜ ኲናት ሓድሕድ ኣብ ሆሚብ ወይ ባርካ ናይ ዝተሰውአ ተጋዳላይ ኣቦ ዕላል ምስ ሰማዕኩ ዝፈልፈለ ሓሳባት እዩ። ኣብቲ ዕላል እታ ኣደ ንወዳ ብስም ቦታ መስዋእቲ ኣቦኡ ከም ዝጸውዓቶ ይግለጽ። ሆሚብ እያ ኢላቶ። ወለዶም ዝተሰውኡ ቆልዑ ግን ውሑዳት ኣይኮኑን። ሓሬና ከም ሓደ ልሉይ ቦታ ውግእ ኣብ ገድሊ ወለዶም ናይ ዝሰኣኑ እሞ ኣስማቶም ምስቲ ወለዶም ዝተጋደልሉ ቦታ ብምትእስሳር ታሪኽ ጅግንነቶም ደበስ መስዋእቶም ምዃኑ ንምርግጋጽ ዝተወከለ ስም እዩ። ካብቶም ዝዓበዩ በሰላታት ኲናት ኤርትራ ቆልዑ ወለዶም ምስኣኖም እዩ። ነዚ ኩነት እዚ ብደርፊ ምምዝጋቡ ከኣ ዓቢ ጸጋ እዩ። ሙሉጌታ ወዲ ዛግር ዝጀመሮ ድርሰት ዜማ ሚኪኤል ሃጸያዊ ዛዚምዎ። እዛ ደርፊ ብጓል ኣንስተይቲ ክትቀርብ ዝግባኣ እኳ እንተነበረ፣ ድምጻዊ ተስፋይ መሓሪ ፍሒራ ምሒር ስለ ዝፈተዋ፣ ኣደ ሓሬና ኣብ ክንዳይ ድረፈለይ ከም ዝበለቶ ዘስምዕ መእተዊ ገይሩ ኣብ ድምጺ ሓፋሽ ምስ ሰማዒ ከላልያ ክኢሉ። ቀንዴል ንልቦይ ሓሬና ቀንዴል ንልበይ ሓሬና፣ ኣቦኺ የለን ልዋመይ፣ የለን ድባበይ። ቀንዴል ንልቦይ ሓሬና፣ ኣቦኺ የለን ልዋመይ፣ የለን ድባበይ። ቀንዴል ንልቦይ ሓሬና፣ ኣቦኺ የለን ልዋመይ፣ የለን ድባበይ። ስእሉ ኣይሓዝኩን እቲ ምምራሩ፣ ዓቐብ ቁልቁል ጽንኩር እዩ ነይሩ። ክነግረኪ'የ እቲ ምስጢሩ፣ ዛንታ ኣቦኺ ክትኮርዕሉ። ስእሉ ኣይሓዝኩን እቲ ምምራሩ፣ ዓቐብ ቁልቁል ጽንኩር ነይሩ። ክነግረኪ'የ እቲ ሚስጥሩ፣ ዛንታ ኣቦኺ ትኾርዐሉ። ደግለል ነይሩ ብማዕዶ ዝልለ፣ ጀብጀብ ጸጉሩ ንገጹ ዘጽለለ፣ ወትሩ ሕጉስ ድራሩ ፍሽኽታ፣ ሓሬናየ ክኾነኪ ዛንታ። ደግለል ነይሩ ብማዕዶ ዝልለ፣ ጀብጀብ ጸጉሩ ንገጹ ዘጽለለ፣ ወትሩ ሕጉስ እዩ ድራሩ ፍሽኽታ፣ ሓሬናየ ክኾነኪ ዛንታ፣ ሓሬናየ ክኾነኪ ዛንታ። ልዙብ ጠባይ ህዱእ ሕዉስ፣ ኢድ ካብ ኣፉ ዘይናኸስ፣ ኣያ ብሬል ተባሂሉ ኣየውዕልካ ግን ኣብ ምንዳሩ። ሓሬናየ ካብ ከበሳ ኣዝሊቕና፣ ውግእ ቀንዩ ናቕፋ ምስ ዓረድና፣ ጎልጎል ኣግራዕ ወራር ምስ ቀዘፍና፣ ምስ ኣቦኺ ደቂ ጋንታ ኮይንና። ምሳይ ነይሩ ኢቲ ተሓልበብ፣ ሩባ ሕዳይ ክንላዘብ፣ ጎቦ እምባ ኣትዩ ብዓይነይ፣ ኣፍሪስዎ መንደቕ ልበይ፣ ሓላል ፍቕሩ ዛርዩ ብደመይ። ሓሬናይ ኣብ ከበሳ ኣዝሊቕና፣ ውግእ ቀንዩ ናቕፋ ምስ ዓረድና፣ ጎልጎል ኣግራዕ ወራር ምስ ቀዘፍና፣ ምስ ኣቦኺ ደቂ ጋንታ ኾና፣ ምስ ኣቦኺ ደቂ ጋንታ ኾና። ምሳይ ነይሩ እቲ ተሓልበብ፣ ሩባ ሕዳይ ክንላዘብ፣ ጎቦ እምባ ኣትዩ ብዓይነይ፣ ኣፍሪስዎ ንመንደቕ ልበይ፣ ሓላል ፍቕሩ ዛርዩ ደመይ። ቀንዴል ንልቦይ ሓሬና፣ ልቦኽ የለን ልዋሞይ የለን ንባቦይ። ሃሬናይ ዕበይለይ ተማሂርኪ ሰብ ኩንለይ ዛንታ ኣቦኺ ክትነግርለይ ሃሬናየይ ቀንዴል ልቦይ። ግንባር ናቕፋ ኣብ ዕርዲ ቀደምና፣ ጎኒ ደንደን ኣብ ታባ ሓሬና፣ ምስ ኣቦኺ ብፍቕሪ ማሚቕና፣ ኣሕሊፍናዮ ማይን ጸባን ኮይንና። ሓሬናየ ሻድሻይ ወራርዩ፣ ኣማዕድየዮ ክታኾስ ደው ኢሉ፣ ኣሎ ክብል ሽዑ እንዶ ነቒሉ፣ ኣብ ማህጸነይ ንዓኺ ተኺሉ። ግዜ ኣርኪቡ ኣኺሉ ምውላድኪ፣ ተኽሊ ወይነይ ኣብ ሕቑፈይ ዓሊብኪ፣ ምስ ልቦኺ ተራእዩኒ ገጽኪ፣ በኹሪ ውላደይ ሓሬና ሰምየኪ። ግንባር ናቕፋ ኣብ ዕርዲ ቀደምና፣ ጎኒ ደንደን ኣብ ታባ ሓሬና፣ ምስ ኣቦኺ ብፍቕሪ ማሚቑና፣ ኣሕሊፍናዮ ማይን ጸባን ኮይና፣ ኣሕሊፍናዮ ማይን ጸባን ኮይና። ሓሬናይ ሻድሻይ ወራርዩ፣ ኣማዕድየዮ ክታኾስ ደው ኢሉ፣ ኣለኹ እምበር ሽዑ እንዶ ነቒሉ፣ ኣብ ማህጸነይ ንዓኺ ተኺሉ፣ ኣብ ማህጸነይ ንዓኺ ተኺሉ። ግዜ ኣርኪቡ ኣኺሉ ምውላድኪ፣ ተኽሊ ወይነይ ኣብ ሕቑፈይ ዓሊብኪ፣ ምስ ልቦኺ ተራእዩኒ ብገጽኪ፣ በኹሪ ውላደይ ሓሬና ሰምየኪ፣ በኹሪ ውላደይ ሓሬና ሰምየኪ። ሓሬናየ ዕበይለይ ተማሂርኪ ሰብ ኩንለይ፣ ዛንታ ኣቦኺ ክትነግርለይ፣ ሓሬናየ ቀንዴል ልበይ። ሓሬናየ ዕበይለይ ተማሂርኪ ሰብ ኩንለይ፣ ዛንታ ኣቦኺ ክትነግርለይ፣ ሓሬናየ ቀንዴል ልበይ፣ ሓሬናየ ቀንዴል ልበይ፣ ሓሬናየ ቀንዴል ልበይ። ኣደ ብብርሃን ገዛ እያ ትምሰል፣ ኣደ ጠርናፊት እያ ንምባል እዩ ኸኣ መስለኒ። ሓደ ብቐረባ ዝፈልጦ ብጻየይ ድሕሪ ምሟት ወላዲቱ፣ ኩሎም ኣሕዋቱ እግሮም ናብ ዝመርሖም ፋሕ ጭንግራሕ ምስ በሉ፣ ወላ እኳ ኩላ ትሕዝቶኣ ክረኽባ እንተዘይከኣልኩ፣ ከም ደቂ ዛግራ ፋሕፋሕ ኢልና እትብል ኣዝያ ተሕዝን ግጥሚ ጽሒፉ ነይሩ። ስዉእ ስነ-ጥበበኛ ኢሳያስ ጸጋይ ድማ ኣብ ገጽ 36 ናይዛ መጽሓፉ ቅብጸት ኣብ ትሕቲ ዝብል ኣርእስቲ ሓቀኛ ዛንታ ናይ ህይወቱ ኣስፊሩ ኣሎ። ንዝያዳ ትሕዝቶኣ እዚ ዝስዕብ እዩ። ኣደይ ከም ዝሞተት ኣብ 1984 ብስራሕ ባህላዊ ምርኢት ሱዳን ዝኸድኩሉ ግዜ እየ ሰሚዐ። ክሳብ ናጽነት ን7 ዓመታት ዝተለማመድክዎ ሞት ብምንባሩ፣ ገዛ ምስ ኣተኹ ነደይ ኣብ ገዛ ኣየናደኽዋን። ድሕሪ ኣርባዕተ ኣዋርሕ ፊት እቲ ንሳ ትውዕለሉ ዝነበረት ክሽነ ኮይነ፣ ምስ ሓፍተይ ናርዶስ ብዛዕባ ስድራ ቤትና እናዕለልና፣ ኣደይ ሃንደበት ተሳእለትኒ። ብድድ ኢለ ኸኣ ናብ መደቀሲ ኣምራሕኩ እሞ፣ ሓሳባት ግጥሚ ተኣጉደኒ። ኣደይ እንተትህሉስ ከመይ ጽቡቕ ምኾነ ድማ በልኩ። እቲ ኣብ 77 ንሜዳ ክወጽእ ኣብ ምድሪ ዜን ስለ ዝደንጎኹ፣ ንሳ ብዓዜን ኳዜን ኣቢላ ዛግር ቅድመይ ድሕሪ ምብጻሓ ስኢናትኒ ዝተመልሰትሉ ግዜ ዘኪረ። ናፊቐያ፣ ምሉእ ልቢ ከየጥረኹ ኣብ ናብዮታ ዘሕለፍክዎ ህይወት፣ ሕጂ ነብሰይ ምስ ረኸብኩ ምስኣ እንተዘዋግዓሉ ከመይ ምጸበቐ ዝብል ሓሳብ ደበኽ ኢሉኒ። እዚ ድልየት እዚ ክጭበጥ ዝኽእል ኣይነበረን። ብኡ ንብኡ ቅብጸት ዝብል ኣርእስቲ መጽዩኒ። ንዘይትረኽቦ ክትረክብ ምድላይ፣ ንዘይትድህስሶ ክትጭብጦ ምምናይ። ቅብጸት። ዕድል ድዩ ኾይኑ ብዕጫና ተረቲዕና፣ ኣዒንትና ድዩ በቒቑ ከይንረኣአ ምሒልና፣ ልብና ከይጨከነ ንረሳረስ ዶኸ ከይነበርና። ጨኪንኪ ዲኺ ህማን ባሕሪ ከብድኺ ጸቢቡ፣ እንታይ እዩ ኸ ምጭካን? ኣብ መንጎይን ኣብ መንጎኽንከ መን እዩ ክዕቅኖ? ብምንታይ ክምትሮ? ንትበልዖ ትመስል ይብሉ፣ ንዝበልዖ መሲለልኪ። እኽለ ማይ ምስ ጎረሮይ ተባኢሱ፣ ድቃሰይ ሰለምታ ሕልቡ። ክልተ ሳዕ ተራኢኻ እሕመ፣ ጉያ ፈትነልኪ ጸማልያ ቀዲመ። ጸወታ ገዲፈዮ፣ ኣይናተይን ኢለዮ፣ ፍሽኽ እንተኢለ መን ከማይ? ፈዛዝ ኮይነ ዘይከም ኮስኳሳይ፣ ድንን ኣብዝሕ። ክገርመኪ፣ ጠባየይ ርኢኺ ኣይንሱን ይምወጸኪ። ርሑቕ መገሻ ኣጉሊሑኪ፣ መሊሱ ኣቕሪቡኪ ኣናፊቑኪ። ህላወኺ ብሓሶት ደልዮ፣ ንነብስኻ ምትላል ኣሎ። ብዘየለ ሕቕፎኺ እማሙቕ፣ ብምስልኺ ጽምዋ የርሕቕ። መደያይቦ እንተልይዎ ዘለኽዮ ዓዲ፣ ምንቅዕራረይ ከይሕለል ሓብርኒ መንገዲ። ድኻም ስዒረ ኣዒንትኺ ምመላእክወን፣ ቀበጥበጥ ኣይምበልኩን፣ ምርጫታተይ ምመነኹ፣ ፍታውኪ ምገበርኩ። በጃኺ እንዶ፣ ሰብ ይለማመን እንድዩ። ሂማነይ፣ ኣብ እግርኺ ክወድቕ፣ ዘረባይ ኣየር ከይበልዖ፣ ምስቃጥኪ ምስ በደል ከይሰርዖ። ካልእሲ ይትረፍ፣ እዛ ደሃይ። ድምጽኺ ካብ ኣርያም ሰማየ ሰማያት፣ ድምጽኺ ካብ ሃገረ መዋትያን። ደሃይኪ ሂማን፣ ደሃይኪ ኣንትደ ቅብጸት። ኣደይ ንዓለም ሓንቲ እኳ ተኾነት፣ ንዓይ ግን ዓለመይ እያ። ዓለመይ። እምበኣርከስ ዝኸበርኩምን ዝኸበርክንን ሰማዕትና፣ ንሎሚ ዝበልናዮ ትሕዝቶ መደብ መዘክር እዚ ዝተኸታተልኩሞ እዩ ነይሩ። ነዚ መደብ ይኸውን እዩ እትብልዎ ትሕዝቶ ወይ ድማ ኣብዛ መደብ ንዘለኩም ሃናጺ ርእይቶ ይኹን ነቐፌታ፣ ድምጺ ሓፋሽ ኤርትራ መደብ መዘክር ቁጽሪ ሳጹን ፖስጣ 872 ብምባል ክትልእኩልና ወይ ከኣ ብቁጽሪ ስልኪ 12 04 26 12 77 50፣ ክደግመልኩም፣ 12 04 26 12 77 50 ክትድውሉልና ከም እትኽእሉ ክንሕብር ንፈቱ። ንስለ ምክትታልኩም ዘመስግን ሹሻን ምስግና እየ። ዝመጽእ ሰሙን ኣብ ተመሳሳሊ መዓልትን ሰዓትን እዩ ክኸውን ምርኻብና። ክሳብ ሽዑ ኣኣብ ዘለናዮ ሰላምን ጥዕናን ንኹልና። ዝኸበርኩም ሰማዕትና፣ ሓፈሻዊ መደባትና ብምክትታልኩም እናመስገና ንሰናበት። ዓወት ንሓፋሽ!